ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ 2 ጥሪ ናብ ዝተዳለወ ዜናታት፣ ኣብ ካናዳ ብካልኣይ ደረጃ ቅትለት ተኸሲሱ ዝህደን ዘሎ ኤርትራዊ ብዝምልከት ዝወፀ ተወሳኺ ሓበሬታ፣ ዘይመንግስታዊ ትካል ጋዜጠኛታት ብዘይዶብ ምስ ጉዳይ ጋዜጠኛታት ብዝተሓዝ ንኤርትራ ዝሃበ ተርታ፣ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ሁሴን ብዛዕባ ወልቃይት ብዝምልከት ንዝቐረበሉ ሕቶታት ኣመልኪቱ ዝሃቦ መልስን ብዛዕባ ሰራዊት ኤርትራ እውን ንዝቐረበሉ ሕቶታት መልሲ ሂቡ ምህላው ምግላጹን፣ እቶም ኣብ ኤርትራ ክዕለሙ ዝጸንሑ ሰራዊት ሶማል ኣብ ሶማል ፕሬዚደንት ሓሰን ሼክ ማሕሙድ በጺሕዎም ምህላው ምሕባሩን፣ ዩክሬን ኣብ ልዕሊ ሰራዊት ሩስያ ጌራቶ ዘላ መጥቃዕትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ካናዳ ከባቢ ካልጋሪ ፎሬስት ላውን ኣብ ዝተባህለ ቦታ ኣብ ዝርከብ ባርን ቤት ምግብን መስተን ብቕትለት ኤርትራዊ መንእሰይ ዝህደን ዘሎ ዮሴፍ ሓጎስ ዝተባህለ ኤርትራዊ ኣቐዲሙ ሽጉጥ ዓጢቑ ኣብ ስርቂ ብምውፋር ተኣሲሩ ምንባሩን ብዋሕስ ዝተፈትሐ ምዃኑን ኣኽባሪ ሕጊ እታ ሃገር ገሊጹ። 22 ዝዕድሚኡ ዮሴፍ ኣብ ዝሓለፈ ወርሒ ሚያዝያ ኣብ ከባቢ ሳስካችዋን ኣብ ዝርከብ ምስ ጆው ፈርማሲ ምስ ስርቂ ብዝተሓዝ ኣብ ዝተኻየደ ናይ ተኹሲ ምልውዋጥ ተሃዲኑ ኣብ ወርሒ ጉንበት ኣብ ማእሰርቲ ከም ዝኣተወ እዩ ጸብጻብ ኣኽበርቲ ሕጊ ጠቒሱ ዘሎ። ብዋሕስ ድሕሪ ምፍትሑ ን8 መጋቢት 2023 ጉዳዩ ኣብ ዞባዊ ቤት ፍርዲ ሳስካችዋን ንኽረአ መደብ ተታሒዙ ነይሩ። እንተኾነ ብ25 ታሕሳስ ልደት መዓልቲ ምስ ካልኦት ኣብ ምዝንጋዕ እንከለዉ 24 ዓመት ንዝዕድሚኡ ሳሙኤል ወልዳይ ሃይለን ዝተባህለ ኤርትራዊ ተኩሱ ብኸቢድ ኣቑሲልዎ እዩ ተሰዊሩ። ብኸቢድ ዝቖሰለ ሳሙኤል ኣብ ሆስፒታል ምስ በጽሐ እዩ ዓሪፉ። ህዝቢ ነቲ ብኻልኣይ ደረጃ ቅትለት ተጠርጢሩ ኣብ መላእ ካናዳ ዝህደን ዘሎ ዮሴፍ ኣብ ምርካብ ክተሓባበር ፖሊስ ዘርጊሕዎ ኣብ ዘሎ ህዝባዊ ጻውዒት ተማሕጺኑ ኣሎ። እቲ ጥርጡር ብረት ዝዓጠቐን ሓደገኛ ተጻባእን ክኸውን ከም ዝኽእል እውን ፖሊስ ኣብ መጸዋዕቱ ኣጠንቂቑ ይርከብ። ኣብዛ ዝተዛዘመት ዓመተ 2022 ኣብ ኣፍሪቃ ብጠቕላላ 56 ጋዜጠኛታት እቲ ዓመት ኣብ ቤት ማእሰርቲ ከም ዘሕለፍዋ ተገሊጹ። ጋዜጠኛታት ብዘይ ዶብ ዝበሃል ንመሰላት ጋዜጠኛታት ዝጣበቕ ዘይመንግስታዊ ትካል ኣውጺእዎ ኣብ ዘሎ ጸብጻብ ክሳብ ባሕቲ ታሕሳስ 2022 ኣብ ዝነበረ ግዜ ግብጺ 21 ጋዜጠኛታት ከም ዝኣሰረት ከመልክት እንከሎ፣ ኣብ ኤርትራ ድማ ካብ ነዊሕ ዓመታት ኣትሒዞም ዝተኣስሩ ብውሕዱ 16 ጋዜጠኛታት ምህላዎም ኣመልኪቱ። ኣብ 54 ሃገራት ኣፍሪቃ ካብ ዝተኣስሩ 56 ጋዜጠኛታት እቶም ልዕሊ ፍርቂ ኣብ ኤርትራን ግብጽን እዮም ዝርከቡ ኢሉ። ብደረጃ ዞባ ምብራቕ ኣፍሪቃ እቲ ዝበዝሐ ማእሰርቲ ጋዜጠኛታት ዝተረኣየሉ ክፋል ናይ ኣህጉር ኣፍሪቃ ከም ዝኾነን ኤርትራ ነቲ ዞባ ክትመርሕ እንከላ ኢትዮጵያን ሩዋንዳን እውን በብእዋኑ ዝኣሰሮም ጋዜጠኛታት ንኤርትራ ስዒበን ካልኣይን ሳልሳይን ከም ዝተሰርዓ እቲ ጸብጻብ ይገልጽ። ኢትዮጵያ ምስ ዝካየድ ዘሎ ኲናትን ናይ ብሄር ግጭታትን ተተሓሒዙ በብእዋኑ ሓያሎ ጋዜጠኛታት እኳ እንተኣሰረት ንዝበዝሑ ክትፈትሖም ክኢላ እያ። ብመሰረት እቲ ተዘርጊሑ ዘሎ ጸብጻብ ከኣ ብዘይሕጋዊ መስርሕ ንዓመታት ተኣሲሮም ዝርከቡ ኣብ ኤርትራ ዝርከቡ ጋዜጠኛታት መብዛሕትኦም ንልዕሊ 21 ዓመታት ዝተሓየሩ ከም ዝኾኑ ተገሊጹ። መንግስቲ ኤርትራ ደሃይ ናይቶም ንዓመታት ሃለዋቶም ኣጥፊኦም ዘለዉ ጋዜጠኛታት ንስድራ ቤታቶም ከፍልጥን ጉዳዮም ሕጋዊ መስርሕ ክኽተልን እዚ ንመሰል ጋዜጠኛታት ዝጣበቕ ዘይመንግስታዊ ትካል ጻውዒት ኣቕሪቡ ኣሎ። ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝኾነ ኣምባሳደር ሬድዋን ሁሴን ብጉዳይ ወልቃይት ኣብ መንጎ ክልላት ኣምሓራን ትግራይን ዘሎ ናይ ዶብ ምስሕሓብ ብቤት ምኽሪ ፌደሬሽን ብዝተዳለወ ስርዓት ከም ዝፍታሕ ገሊጹ። ሬድዋን ሁሴን ነዚ መግለጺ ዝሃበ ነቲ ናይ 2 ዓመት ውግእ ከም ዘብቅዕ ገይሩ ዘሎ ስምምዕ ሰላም መንግስቲ ፌደራልን ትግራይን ብዝምልከት ንዝተፈላለዩ ፖለቲካውያን ውድባት መብርሂ ይህበሉ ኣብ ዝነበረ እዩ። ኣብዚ ልዕሊ 50 ፖለቲካውያን ውድባት ዝተሳተፋሉ መድረኽ ብዙሓት ፖለቲከኛታት ብዛዕባ ወልቃይት፣ ወተሃደራት ኤርትራ፣ ግሉጽነትን ሓበሬታን ኣወሃህባ ስምምዕ ሰላም ከምኡ ድማ ተዛተይቲ ስምምዕ ሰላም ብዙሕ ሕቶታት ከም ዘቕረቡ ዘ ሪፖርተር እትበሃል ናይ ኢትዮጵያ ማዕከን ሓቢራ ኣላ። ሓንቲ ንሓደ ሶሻል ዲሞክራሲ ኢትዮጵያ ዝበሃል ሰልፊ እትመርሕ ዶክተር ራሄል ባፌ እትበሃል ድማ እቲ ብወልቃይት ዝለዓል ዘሎ ጉዳይ ኣብ ዝሓለፈ እዋን ኢትዮጵያ ብሓደ ወገን በሪ ናይ ባሕሪ ምስ ሰኣነት በቲ ካልእ ወገን እታ ሃገር ምስ ካልኦት ሃገራት ካብ ምትእስሳር ንምዕጻው ዝተገብረ ምንቅስቓስ እዩ ነይሩ ብምባል መንግስቲ ነቲ ጉዳይ ብኸመይ የስዕቦ ኣሎ ኢላ ሕቶ ክተቕርብ እንከላ ወኪል ኢዜማ ዝበሃል ዶክተር ቻነ ከበደ ዝበሃል ፖለቲከኛ ድማ ክልል ትግራይ ምስ ክልላት ዓፋርን ኣምሓራን ኣብ ዝዳወበሎም ከባቢታት ዝለዓሉ ሕቶታት ብዝምልከት እቲ ስምምዕ ሰላም እንታይ ከም ዝብል ክንገሮም ሓቲቱ። መራሒ ፌደራሊስት ኮንግረስ ኦሮሞ ሙላቱ ገመቹ ድማ ሰራዊት ኤርትራ ኪኖ ክልል ትግራይ ኣብ ክልላት ቤንሻንጉል ጉሙዝን ኦሮምያን ይንቀሳቐስ ኣሎ ኢሉ ብምዝራብ መንግስቲ ንምንታይ ስቕ ክብል ከም ዝመረጸ ሕቶ ኣቕሪቡ። ናይ ሓደ እናት ፓርቲ ዝበሃል ሰልፊ ፕሬዝደንት ዝኾነ ድማ ኣብ መንጎ መንግስቲ ፌደራልን ትግራይን ዝተገብረ ስምምዕ ሰላም ንሃገር ዝጠቅም እኳ እንተነበረ ቀንዲ ግዳያትን ኣብቲ ኲናት ተሳተፍትን ዝነበሩ ክልላት ዓፋርን ኣምሓራን ግና ንምንታይ ክሳተፉ ዘይተፈቕደሎም ዝብል ሕቶ እዩ ኣቕሪቡ። ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ዝኾነ ኣምባሳደር ሬድዋን ሑሴን ነቶም ዝቐረቡ ሕቶታት መልሲ ክህበሎም እንከሎ ድማ ጉዳይ ወልቃይት ብመሰረት ሕገ መንግስቲ ክፍታሕ ምዃኑ እዩ ሓቢሩ። ሬድዋን ሑሴን ኣብ መግለጺኡ ቀጺሉ፣ እቲ ኲናት ካብ መጀመርታ ንወልቃይት ንምምላስን ንህወሓት ንምጥፋእን ኣይነበረን። ንህወሓት ከም ፖለቲካዊ ሓይሊ ንምጥፋእ ዝዓለሙ ሰባት ክህልዉ ይኽእሉ እዮም። ዕላማ ፌደራል ግን ከምኡ ኣይነበረን። ጉዳይ ወልቃይት ኣብ መንጎ ክልላት ኣምሓራን ትግራይን ዝተፈጥረ ሽግር እዩ። ኣብ መንጎ ክልተ ክልላት ዘሎ ሽግር ድማ ቤት ምኽሪ ፌደሬሽን ብዝመርሖ ስርዓት እዩ ክፍታሕ ዝብል መልሲ ሂቡ። ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣምባሳደር ሬድዋን ሑሴን ወሲኹ፣ ሓደ ሰብ ንትግራይ ምስ ዝፈትዋ ካርታ ጥራይ ዘይኮነ ህዝቢ እውን ክፈቱ ይግባእ። ነቲ ካርታ ምፍቃርን ህዝቢ ምጽላእን ግን ኣይከኣልን እዩ። ኣብ ዝኾነ ቦታ ሰብ ክመውት እንከሎ ክስምዓና ኣለዎ። መሪጽካ ክኸውን የብሉን ክብል እንከሎ፣ ነቲ ብዛዕባ ሰራዊት ኤርትራ ዝቐረበሉ ሕቶ ኣመልኪቱ ድማ ኣምባሳደር ሬድዋን ሑሴን፣ እቶም ወገንና ንብሎም ሰራዊትና ክቐትሉ እንከለዉ፣ እዞም ሰባት ነቶም ሰራዊትና ዘድሓኑ እዮም። ውዕለት ዋላ እውን ንሓጺር ግዜ ይኹን ክርሳዕ የብሉን፣ ነውሪ እዩ። ኣብ ዝነበረ ሳልሳይ ዙር ኲናት ድማ እቲ እዋኑ ክረምቲ ስለ ዝነበረ ብሸነኽ ምዕራብ ሰራዊት ፌደራል ናብ ትግራይ ክኣትዉ ስለ ዘይከኣሉ፣ ሰራዊት ፌደራል ኤርትራ ብወገን ዛላምበሳን ዓዲግራትን ክኣትዉ ኣፍቂዳትሎም፣ እቲ ኲናት ከኣ ንድሕሪት ክምለስ እዩ ክኢሉ። ንሓጺር ግዜ እውን እንተኾነ ማዕጾም ክኸፍቱ እንተዘይፈቕዱልና፣ ነዚ ኲናት ድሕሪት ምምላስ ኣይምተኻእለን ነይሩ። ከም ሃገር ከቢድ ብድሆ ምገጠመና ነይሩ ክብል እንከሎ፣ ህወሓት ንዕኦምን ንኤርትራ ናይ ሓባር ጸላኢ ከም ዝነበረ፣ እንተኾነ ግን ኣብዚ እዋን ህወሓት ዕጥቆም ይፈትሑ ኣለዉ ዝበለ ሬድዋን ሑሴን፣ ፖለቲካዊ ጽልእን ምፍልላይን ምስ ዘይህሉ፣ ብዛዕባ ሳልሳይ ወገን ማዕጾና ዓጺና ክንዛረብ ንኽእል ኢና ክብል እዩ ገሊጹ። ኣምባሳደር ሬድዋን ሑሴን ኣብ መግለጺኡ ኣብ መወዳእታ፣ ኤርትራ ኣሸጊራትና እንተዘይበልና እንታይ እዩ ዘሻቕሎም? ኤርትራ ምስ ኣሸገረትና ባዕልና ኣለናያ። ብዛዕባ ልኡላውነት ኢትዮጵያ ዝግደሱ እንተኾይኖም፣ ሱዳን ካብ መሬት ኢትዮጵያ ትውጻእ ዝብል መግለጺ ዘየውጽኡ ድሕሪ ምባል፣ ንመንግስቲ ኤርትራ ክነጥቅዕ ምስ ዝኾነ ሓይሊ ኣይክንተሓባበርን ኢና። ብመንጽር እቲ ዝተፈጥረ ስምምዕ ሰላም ከይንወድቕ ሓጊዞምና እዮም። ናይ ሓባር ጸላኢ እኳ እንተነበረና፣ ዕጥቁ ዝፈትሐ ህወሓት ግና ኢትዮጵያዊ እዩ ክብል እዩ ተዛሪቡ። ካልእ ምስ ትግራይ ብዝተሓሓዝ ድማ፣ ሎሚ ማዕከናት ዜና መንግስቲ ኢትዮጵያ ዘርጊሐንኦ ኣብ ዘለዋ ሓበሬታታት፣ ናብ ከተማ ሽረ መንገዲ ኣየር ኢትዮጵያ ዕላዊ በረራታት ከም ዝጀመረ ኣፍሊጠን። ንዝሓለፉ 3 ዓመታት ኣብ ኤርትራ ክዕለሙ ዝጸንሑ ኣስታት 5000 ዝበጽሑ ሰራዊት ሶማል ናብ ሃገሮም ንምምላስ ጀሚሮምሉ ኣብ ዘለዉ እዋን፣ ናብቶም ድሮ ናብ ሃገሮም ተመሊሶም ዘለዉ ቀዳማይ ዙርያ ናይቶም ሰራዊት ፕሬዚደንት ሶማል ሓሰን ሼክ ማሕሙድ ምብጻሕ ኣካይዱ ከም ዘሎ ተገሊጹ። ናይ ሶማል ማዕከናት ዘርጊሐንኦ ኣብ ዘለዋ ስእልታት ሓዘል ዜናታት ከኣ፣ ፕሬዚደንት ሶማል ሓሰን ሼክ ማሕሙድ ንመጀመርያ ግዜ እዩ ናብቶም ኣብ ኤርትራ ክዕለሙ ዝጸንሑ ሰራዊት ሶማል ዝርከብዎ ጀነራል ጎርደን ዝበሃል ወተሃደራዊ መዓስከር ከም ዝበጽሐ ተገሊጹ ኣሎ። ዩክሬን ኣብ ትሕቲ ወራር ኣብ ዝርከብ ግዝኣት ዶናስክ ብዝፈጸመቶ መጥቃዕቲ ሚሳይል 400 ወተሃደራት ሩስያ ከም ዝቐተለት ኣፍሊጣ። እቲ ሚሳይል ኣብ ከተማ ማኪቬቭካ ዝርከብ ወተሃደራት ሩስያ ዓስኪሮምሉ ንዝተባህለ ህንጻ እዩ ዕላማ ገይሩ። ንሩስያ ዝድግፉ ሰብ መዚ እቲ ከባቢ ዋላ እውን ኣብቲ ከባቢ በቲ መጥቃዕቲ ጉድኣት ከም ዝበጽሐ እንተገለጹ፣ ነቲ ዝተገለጸ ኣሃዝ ግና ኣየረጋገጽዎን። ሩስያ ትፍጽሞ ዘላ ደብዳብ ሰብ ኣልቦ ነፈርቲ ዝቐጸለ ኮይኑ፣ ትማሊ ምሸት እውን ኣብ ርእሰ ከተማ ዩክሬን ኪየቭ መጠንቀቕታ ደብዳብ ኣየር ይስማዕ ነይሩ እዩ። ብሩስያ ዝድገፍ ላዕለዋይ በዓል መዚ ዶናስክ ዳንኤል ቤዚኖዞቭ ሓድሽ ዓመት ካብ ዝኣተወሉ ፍርቂ ለይቲ ድሕሪ 2 ደቓይቕ ጀሚሩ ከተማ ማክቪታ ብሚሳይል ከም ዝተወቕዐት ብምግላጽ፣ በቲ መጥቃዕቲ ዝሞቱን ዝቖሰሉን ከም ዘለዉ ሓቢሩ። ቁጽሪ እቲ ጉድኣት ግን ኣይገለጸን። ሩስያውያን ወሃብቲ ርእይቶ እውን እቲ መጥቃዕቲ ከም ዝተፈጸመ እኳ እንተገለጹ፣ ቁጽሪ ናይ ዝሞተ ግና ካብቲ ብዩክሬን ዝተገለጸ ዝነኣሰ ከም ዝኾነ እዮም ዝዛረቡ ዘለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።